الرحيم. الحمد لله رب العالمين، الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. ربنا آتنا في الدنيا حسنة وفي الآخرة حسنة وقنا عذاب النار. أدخلنا الجنة مع الأبرار يا عزيز يا غفار يا رب العالمين. اللهم لا تزغ قلوبنا بعد إذ هديتنا وهب لنا من لدنك رحمة وهيئ لنا من أمرنا وارحمنا برحمتك يا أرحم الراحمين. أما بعد، እንታይ ክብለኩም ደልየ ኣብዚኣ ሕፅር ዝበለት መልእኽቲ ሲ፣ ሓንቲ ኣያ ኣላ ኩላህና ንፈልጣ ኢና፣ ኩላህና ነንብባ ኢና። ላኪን እቲ ትርጉማን እቲ ማዕናኣን ነተግብራ ዶ ኣይነተግብራን እዩ እቲ ቀንዲ። ምኽንያቱ ቁርኣን ኣላህ ስብሓን ወተዓላ ከውርደልና ከሎ፣ እቲ ዓላማ ንቀሪእናዮ ወይ ድማ ቁርኣን ሓፊዝናዮ ጥራይ ኣብ ልብና ዘይኮነ ንክኸውን ሲ፣ ኣብቲ ህይወትና እውን ኣብ ተግባር ንክነውዕሎ እዩ እቲ ዓላማ። ቁርኣን ማለት ሕጊ ማለት እዩ፣ ስርዓት ማለት እዩ። ሸሪዓ ክበሃል ከሎ ካብ ረብል ዓለሚን ዝወረደ፣ እቲ ዝበለጸ መንገዲ ንዓና ክጠቕመና ዝኽእል ንዱንያን ንኣኼራን ዘርብሓና ማለት እዩ። ኣብ ዱንያን ኣኼራን ክልቲኡ ክንረብሕ ንኽእል ማለት እዩ። ስለዚ እታ ሓጻር እዋን ዝተዋሃብናያ ረብል ዓለሚን ዕድመ ዝሃበና ኸኣ፣ ብተኻእለ መጠን በቲ ረቢ ዝበለና ክንከይድ ኣለና። ምኽንያቱ እቲ ዓላማ፣ ናብዚ ዱንያ ዝመጻናሉ እቲ ዓላማስ ረብል ዓለሚን ነጊሩና እዩ። وما خلقت الجن والإنس إلا ليعبدون ኢልና። ጅኒ ዝኸለቕክዎም፣ ደቂ ሰባት ዝኸለቕክዎም ኩሉ ሲ ንዓይ ኣምልኾት ክገብሩኒ፣ ናተይ ባራዩ እዮም፣ ክፈትኖም እየ ድማ ብብዙሕ ነገራት ኢሉ ረብል ዓለሚን ትእዛዝ ኣውሪዱልና ማለት እዩ። ስለዚ በቲ ናይ ረቢ ትእዛዝ እንተዘይኬድና፣ ካብቲ ናይ ረቢ ትእዛዝ ዝበለና ክንወፅእ እንከለና ግዜ ኩላህና ኩሉ ነገር ይባላሸወና ማለት እዩ። ከምቲ ረብል ዓለሚን ዝበለና፣ ቃል ዝኣተወልና እውን ኣብ ቁርኣን፣ ድሕር ከምዚ ጌርኩም፣ ድሕር ከምዚ ተኸቲልኩም፣ እዚ ዓይነት ስራሕ ተሰሪሕኩም፣ ኣነ ኸኣ ከምዚ ክዕውተኩም እየ ዝበለና፣ ኣይንዕወትን ኢና። ምኽንያቱ ካብቲ መስመር ስለ ዝወፀና ወይ ካብቲ ናይ ረብል ዓለሚን ዝደለዮ ስለ ዝወፀና ማለት እዩ። ንዑ ኢና ድማ ብዙሕ ግዜ ብዙሕ ክሳራ ንርከብ ዘለና። ብብዙሕ ዓለማት ዳርጋ ተኣኪበን ንእስላማይ ኣብ ዝኾነ ዓለም ከም ዝትርእይዎ ዘለኹም ከጥቅዖ ድየን፣ ናቱ ንብረት ክወስዳሉ ድየን፣ ባዕለን ድየን ከመሓዳድርኦ፣ ንዕኦም ዝመስሉ ድዮም ኮፍ ከብላሎም። ያዕኒ ከም ዝትፈልጥዎ፣ ኣልሙኸጠጥ ኣልዓለሚ ዝበሃል ማለት እዩ። ኩላህና ንከታተሎ ኢና ኣኪድ። እዚ ኸኣ ሲራዕ በይነ ኣልሓቅ ወልባጥል እዩ። ኩሉ ግዜ ሲ ካምፕ ኣብዚ ኩሉ መንጎ ሓቅን ዘይሓቅን ማለት እዩ። እስልምና ለኣኑ ሓቂ እዩ። ቁርኣን ሓቂ ስለ ዝኾነ ነቲ ቁርኣን ዝጻረሩን ነቲ እስልምና ዝጻረሩን ከኣ ኩሉ ግዜ ክቃለስዎ እዮም። ክቃለስዎ እዮም ብኩሉ ሓይሎም ማለት እዩ። ብገንዘቦም፣ ብኢዶም፣ ብኣፎም፣ ብመልሓሶም፣ ብኩሉ ነገር ሲ ነዚ ሓቂ እዚ ንኸይከይን ብርሃን ከይወፅእ፣ ኩሉ ሰብ ንኸይሰምዖ፣ ንኸይርድኦ፣ ንኸይክተሎ ዝገብርዎ ጻዕሪ ወሰን የብሉን። ረብል ዓለሚን ነጊሩና እዩ ብቁርኣን ጠብዓን። ወማዓ ዛሊክ ምስዚ ኩሉ ከምኡ ገይሮም ግን፣ ወየእበ ላሁ ኢላ ኣን ዩቲመ ኑረሁ ወለው ከሪሃ ልካፊሩን። ወላ ደኣ ኣይበሎም ደስ እምበር፣ እዚ እስልምና እዚ፣ እዚ ኑር እዚ ፍጹም ዝእግዶ ሰብ የለን። ፍጹም ዝእግዶ ሰብ የለን። ስለዚ ነዚ ክንበጽሕ ግን፣ ነዚ ረብል ዓለሚን ዝበለና ንክንኸውን ግን፣ ኣብ ህይወትና ብዙሕ ክንቅየር ኣለና ዝብል ኣያ እየ ከልዕለኩም ደልየ። ምኽንያቱ ንሕና እቲ ዝደለናዮ ረቢ ክገብረልና እንድሕር ደሊና ሲ ስቕ ኢሉ ኣይመጽን እዩ። ስለዚ እንታይ ኢሉና ረብል ዓለሚን? "إن الله لا يغير ما بقوم حتى يغيروا ما بأنفسهم." ሕጂ ክልተ እዩ ዘለዎ እዚ፣ ናብ ጽቡቕን ናብ ሕማቕን ምቕያር ማለት እዩ። ኣብ ጽቡቕ እንዳሃለወ ረብል ዓለሚን ኣብ ጽቡቕ ዕዝ ሂብዎ፣ ኣብ ጽቡቕ ኩነታት እንዳሃለወ ባዕሉ ናብ ሕማቕ ዝቕይሮ እውን ኣሎ እዩ። በቲ ናቱ ሕማቕ ኣሰራርሓ ድዩ፣ በቲ ሕማቕ ኣተሓሳስባ ድዩ፣ በቲ ረብል ዓለሚን ምርሳዕ ድዩ፣ ብብዙሕ ምኽንያታት ኣብ ጽቡቕ ነይሩ ናብ ሕማቕ ዝኣቱ ኣሎ። ስለዚ እቲ ኣብ ሕማቕ ነይሩ ናብ ጽቡቕ ክኣቱ ዝደሊ ኸዓ እንታይ ይብለና ረብል ዓለሚን ይእዝዘና ማለት እዩ። ድሕሪ ክትቕየሩ ደሊኹም፣ ጽቡቕ ክኾነልኩም ተደሊኹም፣ ንስኻትኩም ተቐየሩ። ክትቅይር ክትጅምር ኣለካ ባዕልኻ። እቲ ምቕያርሲ ካብ ባዕልኻ ተበግሶ ክህሉ ኣሎ። "إن الله لا يغير ما بقوم"፣ ኣብ ሓደ ህዝቢ እቲ ዘለዎ ኩነታት ናብ ጽቡቕ ድዩ ናብቲ ዝደልይዎ ንክቕይረሎም ሲ ኣይከውንን እዩ፣ ኢላ ባዕላቶም ክቕየሩ ምስ ጀመሩ። إن الله لا يغير ما بقوم حتى يغيروا ما بأنفسهم። ኣብቲ ውሽጦም ዘሎ ሽግራት፣ ኣብቲ ባዕሎም ዘሎ ጸገማት፣ ስንፈታት፣ ተፈላለየ ነገር ማለት እዩ፣ ክቕይርዎ ምስ ፈተኑ ረብል ዓለሚን ከኣ ይውፍቐካ። ወላ ብውልቀ ንኣብነት ሓደ ሰብ ናይ ተፈላለየ ድኽመት ክህልዎ ይኽእል እዩ። ስራሕ ዘይፈቱ ክኸውን ይኽእል እዩ። ኣብ ሓዳር እሂን ምሂን ዘይብል ክኸውን ይኽእል እዩ። ብዙሕ ነገራት ኣብ ስራሕ እውን ጸገም ክፈጥር ይኽእል እዩ። ሕጂ እዚታት ጸገም ስለ ዝፈጥረሉ ብህይወቱ ክቕየር እንድሕር ደልዩ ኮይኑ ናይ ግድን ነቲ ጽቡቕ፣ ነቲ ተቕይር ክመጽእ ወይ ድማ ነቲ ምቕያር ንክመጽእ ሲ እሱ ባዕሉ ሓርኮትኮት ክብል ክኽእል ኣለዎ። ኣብነት ሓራቕ ተኾይኑ ምሕራቕ ክገድፎ ኣለዎ። ስራሕ ህኩይ ተኾይኑ፣ ስራሕ ዘይፈቱ ተኾይኑ ስራሕ ክፈቱ ክጽዕር ኣለዎ፣ ክዕወት ማለት እዩ። ስለዚ ነዛ ናይ ዓለም፣ ነዛ ናይ ዱንያ ከማነይ ብዙሕ ነገር ንገብር መታን ናብ ዝበለጸ መንገዲ፣ ናብ ዝበለጸ ህይወት ንክቕየር ማለት እዩ። ማንም ሰብሲ ካብቲ ዘለዎ ንላዕሊ ጽቡቕ ክኸውን እምበር ንድሕሪት ክምለስ ዝደሊ ሰብ የለን። ኖርማል ማለት እዩ። ኖርማል ሰብ ተኾይኑ ናብ ጽቡቕ፣ ናብቲ ዝነበሮ፣ ካብቲ ዝነበሮ ንዝበለጸ ንክኸይድ እምበር ንድሕሪት ክምለስ ዝደሊ የለን። ኢላ ኖርማል ተዘይኮይኑ ወይ ድማ ናይ ባዕሉ ጸገም ተልይዎ ማለት እዩ። እምበር ኩሉ ሰብ፣ ማንም ወዲ ኣዳም ናብቲ ዝነበሮ ሕማቕ ወይ ድማ ናብ ድሕሪት ክምለስ ዝደሊ ሰብ የለን። ስለዚ ረብል ዓለሚን ከምኡ ኣዚዙና ማለት እዩ። ንሕና እንድሕር ኣብቲ ኣጋጢሙና ዘሎ ሽግር ድዩ፣ ኣብቲ ጸገማት ናብ ህይወትና ዘሎ ድዩ፣ ኩሉ ኮታስ ኩሉ እቲ ኣህዛባት ብምሉእ ዘሎ ሲ ኣተሓሳስብኡን ትምኒቱን ጽቡቕ ተዘይኮይኑ ጽቡቕ ዝመጾ የለን ማለት እዩ። ምክንያቱ ወላ ኣብ ነንሕድሕዱ ዘሎ ኣረኣእያ ይኹን ኣብ ካልእ ነገር ኣረኣእያ ዘሎ ክቕየር ኣለዎ። መታን ረብል ዓለሚን ከኣ ናብ ዝበለጸ መንገዲ ክቕይረሉ። እንድሕር ንሱ ዘይቕየር ኮይኑ ግን ለውጢ ስቕ ኢልካ ክመጽእስ ካብ ሰማይ ስቕ ኢሉ ዝድብ ኢሉስ ኣይመጸካን እዩ፣ ኣይመጽን እዩ። ሕጂ ክንሪኦም ከለና እዚኦም ካልእ ኣህዛባት፣ እዚኦም ንባዕሎም ስዊድን ንነብረሎም ዓዲሲ ቅድሚ ሕጂ ከመይ ነይሮም፣ እንታይ ኮይኖም፣ ሕጂ ኣበይ በጺሖም፣ ክንደይ ታሪኽ ኣሕሊፎም ማለት እዮም። ምክንያቱ ክንቅየር ኣለና ኢሎም ስለ ዝኣመኑ፣ ካብቲ ዝነበርዎ ኩነታት ክንወጽእ ኣለና። ንምንታይ ሕማቕ ኩነታት ኢና ዘለና? ጽቡቕ ኣይኮነን። ጦርነት ነይርዎም፣ ጸገማት ነይርዎም፣ ብዙሕ ነገር ነይርዎም ማለት እዩ። ሕጂ ንዕኡ ንክቕይሩ ሃይሎም ጀሚሮም፣ ክንቅይሮ ኣለና ኢሎም ኣሚኖም ማለት እዩ። ክንቅይሮ ኣለና ኢሎም ስለ ዝኣመኑ፣ ነቲ ምቕያር ከኣ ፕሮግራም ገይሮምሉ፣ ቀስቀስ እንዳበሉ ኣብዚ ደረጃ እዚ ምዕባለ በጺሖም ኣለዉ ማለት እዩ። ስለዚ ሲ ስቕ ኢሎም ብሓደ ለይትን ወይ ብሓደ መዓልትን ዝኾንዎ ነገር ኣይኮነን። ብዙሕ ግዜ ወሲድሎም፣ ውሉድ ወለዶ ከኣ ኣሕሊፎሞ ማለት እዮም፣ ኣመሓላሊፎሞ። ዳርጋ ናይ ሰላም ካብ ዝነብሩ ሲ ልዕና ሚእትታት ዓመታት ይቐርቡ ኮኑ እዮም። እዚ ኣሕሊፎም ከማን። ምክንያቱ በቃ ብዙሕ ጸገማት ስለ ዘሕለፉ ኣይንደልን። ድሕሪ ሕጂ ጦርነት ምስ ኖርወይ ነይርዎም፣ ምስ ዴንማርክ ነይርዎም፣ ምስ ራሻ ነይርዎም፣ ብዙሕ ሽግራት ኣሕሊፎም። ሕጂ ግን ነዛ ሰላም እዚኣ ከመይ ገይሮም ከም ዝከባኸብዋ ክነግረኩም ኣይክእልን እየ። ሓንቲ ነገር ነዛ ሰላም እዚኣ ተጠፍእሲ ክትመጽእ ኣይደልይዋን እዮም። ብጣዕሚ እዮም ዝጥንቀቑ። ሰላሞም ዘስእኖም፣ ሰላሞም ዘድሕኖም እውን ኣይቅበልዎን እዮም። ብጣዕሚ እዮም ዝነጽግዎ። ስለዚ ንሕና ኸኣ እቲ ቀውሲ ዘሎ ኣብቲ ሕብረተሰባትና ክንቅይሮ ተደሊናሲ ክንቅየር ኣለና ንባዕልና እየ ክብለኩም ደልየ። ደሓር ከኣ ብዙሕ ኣብዚ ሶሻል ሜድያ ንሱዓድ ተዘይዕጸናያ ብሓደ ኮይንና ተቃናጂናሲ ፔጃ ክንዕጽዎ፣ ፌስቡካ ክንዕጽዎ፣ ቲክቶካ ክንዕጽዎ ገለ መለ ትብሉ ዘለኹም ሰባት ተቐየሩ ክብለኩም እየ ደልየ። ምስዚኣ ኣተሓሒዘሲ ኣተሓሳስባኹም ተቐየሩ። ተኽኢልኩም ከመይ ጌርና ኢና ምስኣ ተዘራሪብና ብምጉት ክነሸንፋ ብኸመይ ጌርና ንኽእል ኢልኩም ተሓሰብኩም እምበር፣ ንዓይ ሓደ ማዕጾ ተዓጸኹምለይ፣ ረብል ዓለሚን ከዓ 10 ማዕጾ ይኸፍተለይ። ምኽንያቱ ኣብ ረቢ ዝተኣማመነ፣ ሓይሉ ንረቢ ዝሃበ ምንም ታሽም ዝኸውን ነገር የብሉን። ፈጺሙ ኣይጥቃዕን እዩ። ኣይጥቃዕን እዩ። እዚ ከረጋግጸልኩም ይደሊ። ምኽንያቱ ومن يتق الله يجعل له مخرجا ኢሉ ረብል ዓለሚን። ንረቢ ዝፈርሐ፣ ንረቢ ዝፈቱ፣ ንረቢ መንገዲ ዝኸይድ ኩሉ ግዜ መዋጽእቲ ይፈጥረሉ። ومن يتوكل على الله فهو حسبه። ረቢ ተወኪሉ ዝኸደ ከዓኒ ምንም ኣይኸውንን እዩ። ወላ ዓለም ሙሉእ ተኣኪቡ ክጎድኦ እንተበለ ክጎድኦ ኣይክእልን እዩ። ትወድቕ ኣላ እዚኣ። እዚኣ እውን ትተሓባበረላ ምሳኹም መስለኒ። ስለዚ ምንም ኣይኸውንን እዩ ክብለኩም ደልየ። ስለዚ ካብ ከምዚ ኢልኩም ትሓስቡ ሲ፣ ከመይ ጌርና ኣተሓሳስባና ክንቅይር፣ ከመይ ጌርና እቲ ትብሎ ዘላ ኣብ ተግባር ክነውዕሎ ተትብሉ ምሓሸ ነይሩ እምበር፣ ተኣኪብኩም ንወርሒ ዲኹም ዓጺኹም ወላ ንሓሙሽተ መዓልቲ ዓጺኹም ሲ ዝቕየር ነገር የለን። ኣነ ከዓ ብኸምኡ ተስፋ ቆሪጸ ዝገድፎ፣ ካብ ዓላማይ ፈንተኽ ዝብል ኣይኮንኩን። ኩልኹም ተኸታተልተይ ከዓ ብጣዕሚ እየ ዘመስግነኩም። እቲ በቲ ሞራል ትገብሩለይ ይኹኑ ወላ በቲ ውሽጢ ረኺብኩም ተዛረቡን ይኹኑ ብጣዕሚ ከመስግነኩም ይደሊ። ኣንቱም ተሸነፍኩም፣ ብሓሳብ ተሸነፍኩም ግን ኣተሓሳስብኹም ቀይሩ። ናብ ቁም ነገር ክትመፁ፣ ናብ ዲሞክራሲ ኣተሓሳስባ ክትበፅሑ፣ ክትኣትዉ ፈትኑ። ንሕና ኣልሓምዱሊላህ ለሚድናዮ ኢና። ኣብዚ ሲ ዳርጋ 30 ዓመት ኣብ ዲሞክራሲ ዓዲ ዘለና ስለ ዝነበርና ኣተሓሳስባና ዲሞክራሲ እዩ። ቅድሚኡ ድማ እስልምና ምሂሩና እዩ። ናይ ካልእ ሓሳብ ክትቅበል፣ ናይ ሓሳብ ክትሰምዕ፣ ናይ ካልእ ሃይማኖት ተኸብር። እዚ ጠባይ እዚ ሓድሽ ነገር ኣይኮነን ንዓና ማለት እዩ። ወሊላሂ ልሓምድ። ስለዚ ኩልኹም ኣብ ፌስቡክ ዘለኹም ወላ ቲክቶክ ዘለኹም ኣተሓሳስባኹም ቀይሩ ኢለ እየ ዝዕድመኩም። ካብ ንሰብ ኣታክ ክትገብሩ፣ ንሓደ ክተጥፍኡ፣ ንሓደ ክትዓጽዉ፣ ንሓደ ክተብሉ፣ እዚ ዘርብሐኩም ዘረብሕ ተዝኸውን ንኻልእ መርብሐ ነይሩ። ንስኻትኩም ተቓለስቲ ናይ መንነት ኢና፣ ተቓለስቲ ናይ መሰል ኢና፣ ተቓለስቲ ናይ ገለ ኢና ትብሉ። ንስኻትኩም ግን ካብቲ ዲክታቶራት ካልኦት ትብልዎም ካብኣቶም ንላዕሊ ዲክታቶራት ስለ ዝኾንኩም፣ ዲክታቶር ደኣ ንዲክታቶር ከጥፍኦ ኣይኽእልን እዩ ንባዕሉ። ኩሉ ሓደ እዩ ማለት እዩ። ስለዚ ብዲሞክራሲ ክትሓስቡ ፈትኑ ክብለኩም ደልየ። የቐንየለይ። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته.